بريزيدنتي هاجر إريتريا أنا دلنا حسو أبنائنا تنت إرترايو أبنائنا تنت إرترا بعد حد زربا سمعوا خلها ملت تلان فرمي ناس تنت ناوسيدنا ملت تري فرنيرو ناس تنت أي موسيدنا دبل زربا نسم يسمع يتخندي جدانو أبكينا دنتانايو يغني لي تيكا مهبرين سلام تغطاتلتنا الشانل كما يكرنيكم كما تخونوا سنة كتكونوا وتر مني وتيو باركم وترو أبزيد ما نوشتاو قداتنا إرتراز ملكت أرستاد زغربو المدبيو نايلو ما أرستاد دما مجم بوغن دبوب كابيتو بيازمة تزولو بروباغندا كما عالتنا معالتك الزهل نتصبين سواتهم جن ملكعنا غيرو فورمانا غيرو زربانا غيرو نتكونتات نت بروباغندا تطو كبلو أي كالونا لو سلزي لو مدما حدا عزيا قداسي زبلو أرستي كنرينا مستيزا حالة فكونتات قرب حجر ما كالا عينة تنتنايم زمتو زلو زدما بزعبات زلو كونتات ناتهم ردي تايكون كم زغل بسفحيو كحقزانا يخليو بمغتال بقدايتي أمريكا تغيروز نبري ديبيت ويكا كونغريشنال هيرينجز بحال نعوز ملكات إرتراي مهورات قبر ملسي زحبولو ناي بوليتيكات أمر زلوهم صبوغ تمكرو زلوهم بزعبات كونتاتتي قالك كفالناتو كنرينا بمغتال ازيا حتو انت بزراهم ماون كتملس كلا كنسمعينا قال بسنت ببنياتات إرترا بزح نجارات نزي كونتات نحبرت سبنا زقلت صبق كوين زرحبكو شركة قبرية بزح دماك مهرنا زغليو سلازي لايك قبرو سبورت قبرو أغلق غيركم درغيتكم دما بزح كنا مهارنا خلينا سلازي مجمريا بزا أبزوان زي أمتي أما زلو نايتي منغستي تيفي مالتيو أقراو تيفي نرأيون تايب للو زتريو زلهم تم بحر زي بلاني لهم ينبغميهم كم مزمورام يقين هاقراو مزمور يتغير زلزي በአሁኑ ወቅት በየብስ ብቻ የተከበቡና በዓለም ላይ ከባህር ጠረፍ የተቆራረጡ 44 ወደብ አልባ ሀገራት እንደሚገኙ መረጃዎች ያመለክታሉ። እነዚህ ሀገራት ታዲያ የዓለም የንግድ ሰንሰለት በእጅጉ እየዘመነና እየተሳለጠበት ከሚገኘው የባህር ንግድ ተገልለው የበረከቱ ተቋዳሽ ለመሆን አልታደሉም። ይህ የባህር አልባነት ዕጣ ፈንታ እንደ ኢትዮጵያ ላለ የ120 ሚሊዮን again تيز بروز لو زربا ولا كان وشتاوي حالكي بناي بروباغندا ناي بوليتيكان انتقوني اتعلامة اتز تقبلو زلو تاكتيكن بزلا على نتهزبي اباف دغ بحر زلو طمحنتن دليتن نابزلا على طرزي كبرخو خمس خولي يردعني نغهم بشيتن كل تنا زلوهم اب ኢትዮጵያ ዘሎ ቁጠባ ኢንፍሌሽን ወይ ከመን ሃርናይ ዋጋታት ላዕሊ ዘሎ ዳርጋት ምናብሮ ናኸበደይ መጽይ ዘሎ ኩሉ እዚ ዘለዎም ጸገማት ድማ ብሰንኪ ኣፍተ ገባሕር ስለ ዘይብሎም ገይሩ ይድሸጦ ዘሎ ቴሌቪዥን ነዚ ድማ ህዝብና ጽቡቅ ገይሩ ከስተውዕለሉ ክኸላሎ እዚ ኩነታት እዚ ንሓዋሩ ኸይ ከምዚ ኢሎም ድሕር ፕሮፓጋንዳ ክገብሩ ኮይኖም ከም ጎረቤት ሃገር ከመይ ጌርካ ክትነብር ትኽእል ምዝያቶም ምናልባት ጽንሄልና ክንሪኦ ኢና ህዝብ ያለው ሀገር የፖለቲካ ማህበራዊና ኢኮኖሚያዊ ጫናው በእርግጥም ወገብ የሚያጎብጥ ነው። የባህር በር ከሌላቸው አገሮች ውስጥ መሰለፍ የብዙ ጊዜ ሲጠቀስ የባዕዳን የጂኦፖለቲክሱ የባዕዳን ተጽዕኖ ኢትዮጵያ በዛ አይነት መልኩ እንድትቀጥል ኃይለኝነት የኢትዮጵያ የነጻነት ጉዳይ የሚያማቸው ሁሉ የሚያደርጉት ነው እንስማማለን። ከዛ በላይ ግን እኛ ራሳችን ዜጎች በዚህ ጉዳይ ላይ ትኩረት ሰጥተን አለመንቀሳቀሳችን ትልቁ ችግር ነው። የባህር በር የሌላቸው ሀገራት ከሚደርስባቸው የፖለቲካ ማህበራዊና ኢኮኖሚያዊ ፈተናዎች በላይ ደግሞ ትሪዋለሁም ዛስተለዚ አዝገብሩዋ ዘለው በተደጋጋሚ ንታሪክ ከም ዘንጸባርቁ ገይሮም እዮም ዘምጽዋ ዘለው እቲ ዕላማ ግን ኩሉ ግዜ ክርዳና ክኸላሎ ነቲ ፖለቲካዊ ሓልክናቶም ክጥቀሙላ ስለዝደልዮም ኣብቲ ሃገራዊ ቴሌቪዥን ናቶም ብዙሕ ግዜ እዮም ዘምጽዋ እዚኣ ስለዚ ናቶም ከም ዝነበረት ኤርትራ ከም ካልኦት ከም ዝመንጠልዎ ምስቶም ጻዕዱን ገለመለን ገይሮም ነቲ ናይ ቃልሲ ናይ ህዝቢ ኤርትራ ኩሉ ግዜ ኣቆናጺቦም ኣዳኺሞም ብድኽመት ናይ ኢትዮጵያ ወይካ ብፖለቲካዊ ስሕተት ወይካ really ከምዚ ንሳቶም ተጋጊዮም ኤርትራ ከም ተነጸለት ገይሮም እዮም ነቲ ህዝብናቶም ከእምንዎ ዝፍትኑ ስለዚ ህዝቢ ኤርትራ ድማ ልዑል ደረጃ ንቅሓት ክገብር ክኸላሎ ካብዚኣቶም ክመጽእ ዝኽእል እዚ ሕጂ ዝገብርዎ ዘለው ምናልባት ኣብቲ መደረታት ናይ ኣቦውን ትዝክርዎ ተኮይንኩም ምናልባት ሕጂ እንተዘይኮይኑ ንዝመጽእ ወለዶ ተዋጊና ክንመልሶ ንኽእል ኢና ዝብል ፈኸራ ናይ ቀደም ናይ ንጉስ ሃይለ ስላሴ ዝጥቀመሉ ዝነበረ ይጥቀም ደሎ ስለዚ እንታይ እዮም ዝብሉ ዘለው ንሕና ምስ ኤርትራ ኣፍ ደገ ባሕሪ ንኸይንረክብ ወይካ ጠቕላላ ኣፍ ደገ ባሕሪ ንኸይንረክብ ካልኦት ሓያላን ሃገራት ክሳብ ክንደይ ሓያላት ክንከውን ከም ንኽእል ስለ ዝፈልጡ እዮም ብወገን ኤርትራ ገይሮም ከልኪሎምና ዝብል ዘስምዕ ዘረባ ንኤርትራ ብምንጻል ንኤርትራ ናጽነታ ብምሃብ ኢትዮጵያ ሓያል ንኸይትኸውን እዮም ገይሮምና ኢሎም እዮም ነቲ ህዝቦም ዝእምንዎ ዘለው እዚ ድማ ንሕና ድማ ብማዕዱ ኮይንና ከነስዕብለሉ ኣለና ከምኡ ከም ዘይኮነ ድማ እቶም ኣምሓርኛ ትኽእሉ ከተእምኑ
ይበሕፀን ማለት ማህበራዊና ኢኮኖሚያዊ ፈተናዎች በላይ ደግሞ ለሉዓላዊነት መደፈር ትልቅ ምክንያት እንደሚሆንም ተደጋግሞ ይነሳል። በርካታ የታሪክ ድርሳናት እንደሚነግሩን ደግሞ በኢትዮጵያ ላይ የተቃጡ አብዛኞቹ ታሪካዊ ጦርነቶች ቀይ ባህርን ተሻግረው የተሞከሩ ናቸው። አሁን ላይ ያለው የባህር ላይ የበላይነት ሽኩቻ ከኢትዮጵያ ተጋላጭነት ጋር ተዳምሮም በጊዜ ስራዎች ካልተከናወኑ መጻኢ ፈተናውም ቀላል እንደማይሆን ይገለጻል። በመሬት የሚመጣ ጠላት ሰርጎ ገብቶ አያውቅም ብዙ በባህር የሚመጣው ግን ብዙ ይሰርግ ነበርና ያንን በዛ ባህር በኩል የሚመጡ ጠላቶችን ለማቆም ይከፈል የነበረው መስዋዕትነት ትልቅ ነበር። ያ ነው ቀይ ባህር سنتايم زبل زلو كال argument ناتهم دما اتهم زحيلو صلاعتنا ኢትዮጵያ መብዛሕት ግዜ ባሕር ሰጊሮም ዝመጹ ዝነበሩ እዮም እሳቶም የምቶም ዝያዳ እምበር በመሬት መጽዩ ሓደጋ ዘውርደልና ዘጥቃዕና ሰብ የለን እናበልዮም ነቲ ህዝቦም ከምን ወዝፍትን ፕሮፓጋንዳ ይሰርሕ እዩ ፍተወጽልዎ ፕሮፓጋንዳ ሰብ ፕሮፓጋንዳ ክሰምዕ ደልዩ it works እቲ አጀንዳ ግን ኣብዚ ንዓና ክንጽረልና ዘሎ እንታይም ክብሉ ዝደልዩ ዘሎ ማእስያታ ኢትዮጵያ ትበሃል ሃገር ኮይና በባሕር ዝመጸ ጸላይ ስጋት ኮይንዋ ወይ ድማ ማእስያ ታላይሎም ዘላ ኢትዮጵያ ምናልባት ከምቱ ንሳቶም ቅድሚ 3 ሸነራ ኢሎም ዝዛረብዋ እሳ ይኮነን ታ ኢትዮጵያ ሎም ዘላ እዚያ ሎም ዘላ ኢትዮጵያ ንባዕላውን ታሪኻ ነዊሕ ኣይኮነን ነዚያ ክፋል እዚያ ግን ክጠቕስዋ ይደልዩን እዮም ታሪኻ ነዊሕ ጥራይ ኣይኮነን ዘይኮነሲ ንነዊሕ እዋን ክትቅፅል ዲ ኣይትቕፅልን ዝብል ሕቶ እውን ንባዕሉ በዓላቶም ኢትዮጵያውያን ብተደጋጋሚ ዝሓትዎ ዘለውን መልስናቱ ድማ ብቐሊሉ ዘይረኽብዎ ዘለውን ነጥቢ እዩ ስለዚ እዚ ኩነታት እዚ ኩሉ ግዜ ኣስተውዒልና ክንሪዮ ክንፈልጦ ክንመሃረሉ ከም ዘለና ንሽተይ ክንሰምዖሞ ደን ኣብቲ ናይ ኣብዚ ብሰንኪ እዚ ናይ ኣባል ዒልዎ ዘሎሲ ውግ ከልዕል ይኽእል ዶ ንዝብል ኣርስቲ ሓደ ኢንተርናሽናል ኮመንቴተር ዝሃቦ መልሲ ክንርኢና ከአጠቃላይ ከኢትዮጵያውያን ደም ጋር የሚያገናኘው መስዋዕትነቱ ትልቅ ነበር። ከሰሞኑ የባህር በር የሌላቸው ሀገራት ጉባኤ በዱባይ ሲከናወን ኢትዮጵያ በመድረኩ ላይ እነዚህ ሀገራት ከዓለም አቀፉ ማህበረሰብ ድጋፍ እንዲደረግላቸው ጠይቃለች። በተለይ እነዚህ ሀገራት ለወደብና ተያያዥ የመጓጓዣ አገልግሎት ከፍተኛ ወጪ ፈሰስ የሚያደርጉ በመሆናቸው ልዩ ትኩረት እንደሚፈልግም ይነሳል። እነዚህ ሀገሮች አንድ ላይ በመሆን በተለይ ዓለም አቀፍ የልማት አጋሮች እና መንግስታት በጠቅላላ ለነዚህ የራሳቸው ባህር በር የሌላቸው ታዳጊ ሀገሮች ተጨማሪ ትኩረት መስጠት እንዳለበት በተለይ ኢትዮጵያ ደግሞ ይሄን ሁኔታ ለመቋቋም እያደረገች ያለችው እንታይም ዝብሉ ዘሎ ካለ ድማ ብዓይንና ዩናይትድ ኔሽንስ ዝኩሉ ዲፕሎማሲ ምስ ሶማልያ ንገብረልና ምስ ጅቡቲ ንገብረልና ዝብል ኩሉ ተሪፉ ኣብ ዱባይ ተን ባሕር ዘይ ኣብ ደገ ባሕር ዘይብለን ሃገራት ኣኼባ ኣብ ጌረናሉ ዝነበራ ኩነታት እቲ ዓለም ለኻዊ ኢንተርናሽናል ኮሚኒቲ ወይ ድማ ዩኤን ንዓና ዝኸውን መፍትሒ ክገብር ከም ዘለዎ ኣብ ደገ ባሕር ዘይብለን ሃገራት ድማ ካብ ካልኦት ሃገራት ክጥቀማሉ ዝኽእል ሕግታት ከነድፍ ከም ዘለዎ ነተን ኣብ ደገ ባሕር ዘለዎን ተጽዕኖ ክገብረለን ከም ዘለዎ ክሕግዝ ዝኽእል ዝኾነ ሕጊ ንምግባር ክንጽዕር ኢና ዝብል ሓደ ካብቲ እዚ ኣብ ሚኒስትሪ ናይ ፋይናንስ ናቶም ይመስለን መሐመድ ሽደ ዝበሃል ኣብ ዱባይ ኣብ ተሳተፈ ኣኼባ ንኸምኡ ዝድህስስ ኣጀንዳ ተገይሩ ከም ዘሎን እቲ ዕላማ ድማ ብኩሉ መንገዲ ክምክቱ ከም ዝኽእሉን እቲ ሓቂ ግን ኣብ ደገ ባሕሪ ዘይብለን ሃገራት ኢትዮጵያ ጥራይ ኣይኮነትን ከምዚ ዘጉርዐት ሃገር ድማ ኢትዮጵያ ጥራይ እውን ኣይኮነትን ካልኦት ሃገራት ብፍሉይ ዝጥቀስ እንተሎ ድማ ናይ ቦሊቪያን ናይ ቺለን እዩ ቺለ ኣዝዩ ነዊሕ ገማግም ባሕሪ ዘለዎ ሃገር ክነሳ ንቦሊቪያ ንእሽተይ ኣብ ደገው ክትከፍተላ ኣይከኣለትን ብሰንኪ እዚ ተኻሲሶም ምስከዱ ድማ እቲ ኢንተርናሽናል ቤት ፍርዲ ዝበሃል እውን እንተኾነ ዝኾነ ነገር ብዘይ ፍቃድ ናይ ቺለ ኣብ ደገ ባሕሪ ክብዎም ከም ዘይክእሉ ኢሉ ከም ዝወሰነ ኣብ 2016 ድሒሮም ግን ዲፕሎማስያዊ ስምምዕ ስለ ዝጀመሩ ኣብዚ እዋን እዚ እቶም ሃገር ቦሊቪያ ኣብ ደገ ባሕሪ ክጥቀሙ ከም ዝኽእሉ ዘለዉ ብመንገዲ ቺለ ገይሮም ማለት እዩ እዚ ከም ዝከኣል ሃገራት በስመዓም ኢሉ እንተዝዘራረብ ዝበለፀ ውፅኢት መሃለወ እዚ ግን ንዓይኒ ንመንገዲ ዲፕሎማሲ ንመንገዲ ሰናይ ጉርብትና ጥሒስካ ብጎቦ እናኸድካ ዝግበር ዘሎ ፈተነ ብዙሕ ለውጢ ከም ዘይክእል ምናልባት ምስ ግዜ ክንሪኦ ኢና ከም ንሪኦ ዘለና ብተፈላለየ ሓንሳብ ብባፅዕ እናመፁ ሓንሳብ ብዓሰብ እናበሉ ሓንሳብ ብከናል እናበሉ ሓንሳብ ድማ ዓሰብ ናትና ነራ እናበሉ ዘይፈተንዎ ዓይነት ፕሮፓጋንዳን ፖሊስን የለን ስለዚ እዚ ከም ዘሎ ክንሪኦ ኢና ፕሊስ ላይ ግበሩ ሰፖርት ግበሩ ሕጂ ኣብታ ኔክስት ኣርእስትናተይ ክሓልፍ እየ ኣብዚ እዚ ላውረንስ ፍሪማን ዝበሃል ብዛዕባ ተኽእሎ ናይ ውግእ ክዛረብ ከሎ እስከ ንስማዕ እዩ
how the access to the port is worked out in terms of transactional relations, long-term lease, providing Eritrea with part ownership of Ethiopian companies such as Ethiocom or Ethiopian Airline. All of this can be worked out by thoughtful leaders of sovereign nations. We don't need ናይዚ ኤክስፐርት ዝተፈራረቀ ሪቶ እንዲ ዘለዎ ማለት በቲ ሓደ ብሰናይ ጉርብትናን ብፅቡቅ ዝኾነ ዲፕሎማስያዊ ስራሕን እቲ ኩነታት ክፍታሕ ዝኽእልን መዕለቢ ክረክብ ዝኽእል ምዃኑ እዩ ዝነግር and I do believe to some extent እዚ ነገር እዚ ክብፃሕ ከም ዝኽእል እቲ ፀገም ዝኸውን ዘሎ ግን ከምዚ ሕጂ ዝኸዶ ዘሎ መንገዲ ክኸውን ኣይክእልን እዩ ብተደጋጋሚ ኣብ ካልእ እውን ኣብቲ ናይ ዝሓለፈ ናይ ኮንግረስ ሂሪን እዚኣ ነይራ ተመርገፂ The more I learn about this, the more I'm growing concerned in peace and is only interested in the West, the United States in particular, to solve its increasing financial woes. So እዚ ሓደ ናይታ ኮሚቴ representative James በሃል ኣብቲ ናይ ኮንግሬሽናል ሂሪን ብተደጋጋሚ ከበድ ሕቶታት ዝሓትት ዝነበረ እዩ ገለ ካብቲ ዝበሎ ድማ ኣቢ ናይ ገንዘብ ሓገዝ እዩ ዝደሊ ዘሎ ነቲ ንሱ ክቕፅሎ ዝደሊ ዘሎ ኣጀንዳ ከምኡ እውን ናይ በዓል ራሽያ ኣብ ክሪሚያ ዝገበረቶ ዶ ገለ ዶ እናበለ ነቲ ቲዮሪታት ንሱ ዝጥቀመሉ ዘሎ ንውግእ መዳለው ክኸውን ከም ዝኽእል ኢሉ ኣትሪሩ ዝሓትት ዝነበረ ብዛዕባ እዛ ጉዳይ እዚኣ ድሓር መልሲ ክረክብ እዩ ግን እቲ ሰብ ንውግእ ክጅምር ክእል እዩ ክብሉ ከለዉ ካብ ዜሮ ተበጊሶም ከም ዘይኮኑ እንተኾነ እዚ ነዊሕ ዲፕሎማት ናይ ቀርኒ ኣፍሪካ ዝነበረ ብተደጋጋሚ እቲ ኩነታት ናይ ኣቢ ንኸማ ኣይኮነን ብምባል እዩ ማስ ወይ ክሽፍነሉ ዝፍትን ዘሎ እቲ ኣዘራርባ ናቱ ኣብ ቃላቱ ግን ብተደጋጋሚ ውግእ ከም ኦፕሽን ከም ዘሎ ጠቂሱ እዩ ኣቢ ኣብቲ ናቱ መደረታት outside interference. And we don't need troublemakers who are constantly alleging that Ethiopia and Eritrea are going to go to war. They're not going to go to war, not unless we've lost our minds. There is no basis for war. The talk of war is irresponsible and dangerous. ክልቲአን እዚአን ሃገራት እዚኣተን ብፍፁም ብናቶም ተሓሳስባ ኣብ ውግእ ክኸዳ ኣይክእላንን ምናልባት ተጸሊሎም እንተለዉ ይብላ ኣሎ እወ ኣብ ተጸሊሉ ስለ ዘሎ ኣብ ህዝቡ ኣብ ትግራይ ዲቕ ዝበለ ውግእ ገይሩ ኣብ ኣምሓራ ብርቱዕ ውግእን ደም ምፍሳስን ብድሮናትን ብገለን ብነፈርትን ይካየድ ኣሎ ኣብ ኦሮሞ ተመሳሳሊ ሽግር ኣሎ ኣብ ካልእ ቦታታት ስለዚ ብዙሕ ፀገማት ዘለዎ ንህዝቡ ብኣፅዋርን ብድሮናትን ጥራይ ዘይኮነ ብጥሜት እውን ዝልብልብ ዘሎ ነቲ ባፅዋር ክረኽቦ ክዕወተሉ ዘይክእል ዘሎ ህዝቢ ድማ ብጥሜትን ንእኽሊ ብምሓዝን ፅቡቅ ገይሩ ይልብልቦ ከም ዘሎን ከም ስትራቴጂ ድማ ነቲ ህዝቢ ንሱ ዝፃርኦ ዘሎ ህዝቢ ከም ስትራቴጂ እንታይ ዓይነት ስትራቴጂ ንዕዖም ንምድኻም ይጥቀም ከም ዘሎ ምናልባት ፅንሄ ኢለ ከምፃልኩም እየ ስለዚ ኣቢ ተፀሊሉ ጥራይ ዘይኮነስ ሪሊ ኣብ ፅላለ ደረጃ በፅሑ ዘሎ መራሒ እዩ ንስልጣኑ ንምንዋሕ ናይ 10 ቢልዮን ቤተ መንግስቲ ዝሰርሕ ዘሎ ንጉስ ፕራይም ሚኒስተር ኢና ንዛረብ ዘለና ስለዚ ናይ 10 ቢልዮን እምኻ ካበይ ዝመፀ ገንዘብ ይብላ ቃሕም ብገለን እዩ ዘምፅኦ ዘሎ ናብኣ ከይኣተወ ካብ ስልጣን ክወርድ ኢሉ ክሓስብ ከምዘይክእል ሰብ እዚ ርዱ እዩ ናብታ ቤተ መንግስቲ ንክኣቱ ጥራይ ዘይኮነስ ካብኣ ክወፅእ እውን ከምዘይደሊ እዚ ኸ ርዱ ጌርና ክንወስዶ ንኽእል ኢና These people should shut their traps and stop talking about it. What we should be talking about is how do we provide regional economic integration that benefits all the nations in the area, which are all living in poverty to one degree or another. So let's eliminate poverty as a goal. Let's eliminate hunger as a goal, and let's stop this dangerous talk of confrontation and conflict. Sir, lastly, let me take you to the BRICS. I'm going to take you to the BRICS. As you know, Ethiopia and Egypt are the new members to the bloc from Africa. So just the selection of Ethiopia proves that how important the country is. In this regard, tell me what you feel about the current Ethiopian government's diplomatic efforts, and also what Ethiopia would benefit from the BRICS, from joining the BRICS. What kind of benefit do you think Ethiopia would gain? There's no question that Ethiopia will benefit. So abzi ብዘይቲ ናቱ ዘረባ ከይሰማዕና ኣብዚያ ኢትዮጵያ ናብቲ ብሪክስ ዝበሃል ሃገራት ቻይና ራሽያ ህንዲ ደቡብ ኣፍሪካ ከምኡውን ብራዚል ዝርከቦ ሓደ ዓቢ ጥርናፈ ነቲ G7 ዝበሃል ናይ ዓለምና ንክምክት ወይ ከዓ ኣንጻሩ ዝርአ ብሎክ ኢትዮጵያ ናብኡ ምእታዋ ብተደጋጋሚ ከም ዝርአ ዘሎ
ናይ ቁጠባ ሓይሊ ሃልይዋ ዘይኮነ ወይ ከዓ ራእይ ሃልይዋ ኮይኑ ዘይኮነሲ ፖለቲካዊ ፅልዋ ንምክሳብ ዝተገበረ ስጉምቲ ምዃኑ ብተደጋጋሚ እናበርሀ ይመፅእ ኣሎ ንሱ ጥራይ ግን ኣይኮነን እቲ ነጥቢ ኢትዮጵያ ናብቲ ቦታ ትምእታዋ ፕራይም ሚኒስተር አብይ ንኢትዮጵያ ናብ ብሪክስ ክእትዋ ፈቃደኛ ብምዃኑ ክሳብ ሕጂ ተቐባልነት ኣይሃበን ኣሎ ዕድመ ተገይሩሉ ዘሎ ናብኣቶም ትኸይድ ምውሳኑ ብኣሜሪካ ዝወርዶ ዘሎ ፀቕጢ እዚ ዓንተቦ ክዝረብ ፀኒሕ ሓደ ክፋል ክኾን ከሎ ካልኦት ሃገራት መን እየን እተን ኣብተን ዕድመ ዝተገበረለን ኣብ ደቡብ ኣሜሪካ ድሕሪ ብራዚል ሓንቲ ሃገር ዕድመ ተገይሩላ ንሳ ድማ ኣርጀንቲና ነይራ ኣሜሪካን ኣርጀንቲና እንታይ ገይራ ተፈሊጥኩም ኣለኹም ካብቲ ዕድመ ዝመፀላ ክሳብ ሕጂ ኣብ ምርጫ ሓደ ኣይሁዳዊ ክኸውን የሃይማኖተይ ናብ ኣይሁድ ክቕየር እየ ዝብል ገንዘብ ባጤራ ናይቲ ሃገር ብዶላር ናይ ኣሜሪካ ክትክኦ ዝኽእል ነቲ ሰንትራል ባንክ ናይቲ ሃገር ክዓፅዎ ዝደሊ ንኣርጀንቲና ድማ ብፍፁም ናብ ብሪክስ ክእትዋ ዘይደሊ ኣብ ምርጫ ናይ ፕሬዚደንትነት ፕሬዚደንት ኮይኑ ተመሪፁ ማለት እዩ ኣብ ኣርጀንቲና ካብቲ ንብሪክስ ዝተሓፀዩሉን ኣብ መንጎ ኣብዚ ዝሓለፈ ክልተ ሰሙናት ዘጋጠመ ንዓለም ሙሉእ ሾክ ዝገበረ ነይሩ ብዙሕ ፅያፍ ዘረባት ዝዛረብ ብዙሕ ብርቱዕ ቋንቋታት ዝጥቀም ዳርጋ ኣሜሪካ ገዚኣ ባዕላ ትሬን ገይራ ኣብኡ ኮፍ ዘበለቶ እዩ ዝብሉ ኮሜንቴተርስ ኣብ ትዊተር ብዙሓት እዮም ነይሮም ስለዚ ኣብ ስቴጅ ናቱ ናይ እስራኤል ባንዴራ ሒዙ ተራእዩ ስለዚ እንታይ ማለት እዩ ድሮ ኣሜሪካ ነቲ ብሪክስ ምስፍሕፋሕ ብዓይኒ ዓብ ፍርህን ስክፍታን ሪኣቶ ስለ ዘላ ካብ ደቡብ ኣሜሪካ ብጀካ ብራዚል ካልአይቲ እታ ዝዓበየት ኣርጀንቲና ናብኣታ ኣቱ ዝነበረት ከም ትወፅእ ገይራታ ኣላ ኦልሬዲ ንኢትዮጵያ ድማ they will do everything ወይ ናብቲ ካብቲ ጉዳይቲ ንክትወፅእ ወይ ድማ ተኣባልነታ ክዝሕል ከም ዝኽእል ተመሳሳሊ ፀቕጢ ድማ ኣብ ግብፂ ክትገብር ምዃና ስለምንታይ እቲ ብሪክስ ዝበሃል ንሳውት ኣፍሪካ ክሳብ ክንደይ ብድሆ ገይራተላ ከም ዝነበረት ትፈልጦ ኢና ብሪክስ ዝበሃል ንዕብላላ ናይ ቻይና ዕድል ዝህብ ኩነታት ከም ምዃኑ መጠን ኣሜሪካ ንሱ ከስፋሕፍሕ ብፍፁም ኣይትደልንያ ዘላ ምዕራባዊ ዓለም ድማ ከስፋሕፍሕ ኣይደልዮን ዘሎ በንፃሩ ክወድቕ እዩ ዝደልዮ ዘሎ ካብ ውሽጢ እቲ ብሪክስ እውን ንህንዲ ኣንፃር ትረብሓታት ናይቲ ብሪክስ ከም ትሰርሕ ይገብርዋ ኣለዉ ህንዲ ግን ንባዕሎም ናቶም ሕልሚ ናይ ጂኦፖለቲክስ ዘለዎም ከምኡውን ንባዕሎም ሱፐር ፓወር ክኾኑ ሕልሚ ዘለዎም ስለዝኾኑ ንናይ ኣሜሪካ ኣጀንዳ ፍርቂ እዝኒ ጥራዮም ዝሰምዑሉ ፍርቂ ይሰምዕዎ እዮም ኣንፃር ቻይና ስለዝደል ተድልዮም ምሉእ ብምሉእ ግን ናቶም መንገዲ እውን ዝኽተሉ ሃገር ኮይኖም ኣለዎም ዝዋን እዚ that Ethiopia will benefit. In January of 2024, which is just less than 2 months away, 6 or 5 countries will join the BRICS. Now, the BRICS is both political and economic. What's happening is the world has been suffering over the recent decades. Haji next, Hunter debate among Eritreanen, I think knows himself what it means to reclaim a part of someone else's land. It will be a big blunder for him to reclaim by force an Eritrean port, by force a Somaliland port. This is 21st century. He's gonna be. He can never do that. It's gonna be a suicide mission. It's going to be a suicide. Helping Ethiopia regain the stability in Tigray zone. That is well known. That was well coordinated. No. So ኣብ ብዙሕ ቦታታት ኣብ ትዊተር ስፔስስ ከምኡውን ኣብ ካልእ ናይ ቀርኒ ኣፍሪካ ዲስካሽንስ ክግበር ከሎ ብዙሕ ግዜ ኣቢ ዝገብሮ ዘሎ ብሓይሊ ኣፍቲ ገባሕሪ ዝብሎ ዘሎ ነፍሰ ቅትለት ክኸውን ከም ዝኽእል ወታደራዊ ዓይኒ ክረአ ከሎ ምክንያቱ ኢትዮጵያ ኣብ ውሽጣ ብዙሕ ዓይነት ብሄራትን ዓሌታትን ዘለዋ ጥራይ ዘይኮነሲ ውሽጣዊ ፀገማት ዘለዋ ከም ምዃና መጠን ናይ ውሽጣዊ ፀገሙን ክፈትሕ ብወታደራዊ ዓቕሚ ዘይከኣለ ዘሎ ናብ ካልእ ረፅሚ እንድሕሪ ክሰግር ኮይኑ ብዙሕ ፀገም ክፈጥር ከም ዝኽእል እዩ ዝግለጽ ዘሎ እና ሰማዕናያ ንፅና knowing that at the back of his mind and now turning the front and telling Isaiah that I'm going to take the land by force. I think, guys, we are overthinking. That can never happen. And by the show of نفس وقف مدرس ناتو قرصنا فتره واقع فيلونا ليو ببترا ببرس كتسبع صباي بوين حساب كورارب رمالو تاريخ يغدو ولا يغدو هقري So ኣብዚኣ ኣርባዕተ ኣገደስቲ ምሁራት ኤርትራውያን ብዛዕባ እዚኣ ቶፒክ እዚኣ ክዘራረቡ ክፍትኑ እዮም ነዋሕ ቪድዮ እያ ኣብ ደሃይ ዝብል ቻነል እያ ዘላትኩም ኬክም ብምላ ክሰምዑ ትኽእሉ ብሳሙኤል ገብረ ሂወት ሞዴሬትድ ዝኾነ ዲቤት እዩ
كلهم سامعين خلينا نشتي كفال مستا توبيك ناتنا تخيد كن كسمع كفتني let's listen please like جبروا support جبروا منالبات دهريو بزح ناي سوشيال بزعبا ማሕበረሰብና ዝገልጽ ቪዲዮታት ኣለና ናብኹን ሰግሪና ርክባት ከም ዘሎ ኣብ መንጎቶም ናቶም ቶፕ ዲፕሎማትስን ኣብ መንጎ መንግስቲ ኢትዮጵያ ዘሎ ፕራይም ሚኒስተር ናቱ ላዕለዎት ሰያት ማለት እዩ እዚ ሓደ እዩ ብሓፈሻ ኣሜሪካውያን ኣብ ልዕሊ ኣብ ኤርትራ ሂስቶሪካል ዝገበርዎ ኢንዲፈረንስስ ኣብቲ ናይ ናጽነት ቃልሲ ድሕሪኡ እውን ኣብ ናይ ዶብ ኩናት ኣብ ዝነበር ናሉ ምስ ኢትዮጵያ ዝነበረ መርገፂታት እዚ ኩሉ ማለት እዩ ሕጂ ሓደ ኣነ ነቲ ኣካል ናይቲ ስርዓት እንደ ነይረ ኣካል ናይቲ ስርዓት ነይረ ንባዕለይ 8 ዓመት ብቆንዱ ካብቲ ስርዓት ናተይ እቲ ናይ ሆርን ኦፍ ኣፍሪቃ ሬድ ሲ ዩኒት ናብኡታ ክሳይ ፀመተይ ነይሩ ኣተኩሮ ናተይቲ ካብቲ ውሑድ ዝነበረኒ ድማ ወገናዊ መርገፂ ነይርዎም ዝብል ሳይ መረጣታ እዩ ዘለኒ ናይ ኣሜሪካውያን እዚ ድማ ካብቲ ኢንተረስትስ ናቶም ዝብገስ እዩ እዚ ግን ነቲ ኣብቲ ስርዓት ኣብ ኤርትራ ዘሎ ዝገብሮ ጌጋታት ንኡሳይ ምኩሳይ ማለት ኣይኮነን እቲ ስርዓት ኣብ ኤርትራ ዝገብሮ ጌጋታት ዓበይቲ ጌጋታት ኣሎ ግን ብዓብዩ ከዓኒ ክንሪኦ ዘለና እቲ ኣጠማምታ እቲ ስርዓታት ኣብ ኣሜሪካ ዝፀንሐ እቲ ብታሪክ እውን ሳያት ኣሎ ቁስልታት ዝፈጠሮ ሌጋሲስ ኣሎ ማለት እዩ ኣብቲ ሕብረተሰብ ናይ ኤርትራ ስክፍታታት ሳይ ዝገብር ማለት ትማልሲ ከምዚ እንዲኦም ነይሮም ዝበሃል እቲ ኣብ ስልጣን ቀጻሊ ክነብር ዝደሊ ድማ ኣብ ኤርትራ ዘሎ ስርዓት ድማ ቀጻሊ ንኡ ነቲ ቁስሊ እንዳመዝመዘ ሳይ ዝኸይድ መርገፂታት ኣሎ ስለዚ ክልተ ዝተፈላለየ ኣርስታት እዩ ንምንታይ ደኣዮም ኣሜሪካውያን ሕጂ ነዚ ሳይ ዝገብርዎ ዘለዉ ንምንታይ እዮም ነቲ ናይ ሕጂ ናይ ኣልጀሪስ ኣግሪመንትስ ንኡ ኣይጥንቅፍዎን እዮም ኣይዛረብሉን እዮም ወን ትግባር ናቱ ከም ዘይጥውዕ ዝበሃል ሕቶታት ኣሎ እዚ ናይ ሸርማን ሕጂ እንተዳርኢኻዮ እቲ ሞት ኣብ ጋዛ ዘጋጠመን ኣብዚ ጋዛ ዘጋጠመን ኣብ መንጎ እስራኤልን ፍልስጥማውያንን ዘሎ ኣብ ትግራይ ዘጋጠመን እየዘወዳድር ፀኒሑ ንምንታይ ዓለም ነቲ ኣብ ትግራይ ዘጋጠመ ሳይ ዘይትርዮ ዝብል ሳይ ፀኒሑ ሕጂ እንታይ ብሓፈሻ ነቲ ኩነታት ናይ ኤርትራ ዝጎሰየ ኣካይዳታት ኣብቲ ኢንስቲቱሽንስ ናይ ኣሜሪካ ስርዓት ኣሎ እዚ ግን እቲ ኣብ ኤርትራ ዘሎ ፀገማት ምስ ፈትሕካ ኣድረስ ክኸውን ዘሎ ማዕረ ማዕርዩ ክርአ ዘለዎ ዝብል መረዳእታ እዩ ዘለኒ ኣራይ ቴንክ ዩ ኣብዛ ዘርእሰ ስላሴ ክህባ ዝፀንሐ መብርሂ ተወሳኺ እንድሕር ኣለኩም ክልቲኹም ሳምሶምን መብራቱን ዕድልክኩም ሳምሶን ኣብ ሓንቲ ነገር እንታይ ክውሰላ ምደሎ ኣነ ኩሉ ግዜ ወላ ናብዚ ኣኼባ ዝነበረ እንድሕር ርኢናዮ ብዛዕባ ዝገብርዎ ነገራት ብዛዕባ ዘውፅዎ ሕግጋት ገለ ጥራሕ እምበር ዝዛረቡ ነይሮም እቲ ሓደ ጋብ ኩሉ ግዜ ንሪኦ ናብ ኮሚትመንት ዝገበርዎ ናብ ምትግባር እዩ ንኣብነት ናይ ኣልጀርስ ኣግሪመንት ሓደ ካብቲ ኣብነታት እዩ ማለት እዩ ሕጂ ካልኣይ ኩሉ ግዜ ትሪኦ ከዓ ናብ ኤርትራ ዝቐንዐ ናይ እገዳ ዝብል ነገራት እዩ ካበይ ምንጪ እውን ኣይርዳእካን እዩ ሕጂ ምናልባሽ እቲ ናይ ኢትዮጵያ ኢንተረስት ወይ ኣብ ኢትዮጵያ ዘለዎም ኢንተረስት ብዙሕ ግዜ ኣሜሪካውያን ናይ ኢትዮጵያ ኬዝ ከም ናሽናል ኢንተረስት ናይ ኣሜሪካ ገይሮም እዮም ዝርእይዎ ኣወላ መግለፂ ክውፅዎ ከለዉ ከምኡ ገይሮም እዮም ዘምፅዎ ምስቲ ናብ ከባቢ ዘሎ ኩነታት ናይ በዓል ሶማልያ ኬዝ ናይ በዓል ሓደ ቴሮሪዝም ዝብልዎ ነገራት ክኸውን ይኽእል እዩ ገለ ከዓ ብብዝሒ ግዜ ዘልዕልዎ ከዓ እቲ ብዝሒ ህዝቢ ዝበሃል ማለት እዩ ወላ ኣብ እውን ዝምዝም ዘሉ ኩሉ ግዜ ቁጠባ እንድሕር ወዲቑ ንሕና ኮላፕስ ክንከውንና ኮላፕስ እንድሕር ኮይና ኢትዮጵያ ዓብዪ ሽግር ክፍጠር እዩ ናብዚ ሪጅን ዝበሃል ናይ ኢኮኖሚክ ኮላፕስ ናይ ቁጠባዊ ውድቀት ናይ ፖለቲካዊ ውድቀት ክልቲኣቱ ዝንድሕር ኣጋጢሙ ነቲ ከባቢና ሓሊፉስ ንኣፍሪቃ ሙሉእ ክሕምስ እዩ ዝብል ርድኢት ኣሎ ሕጂ ኩሉ ግዜ እቲ ዝበልካዮ ስክፍታታት የሰክፍ እዩ ሽግራት እንድሕር መፅዩ ክሳብ ዝፈትሕዎ ክንደይ ግዜ ክወስድ ዘለዎም እዩ ዝብል እቲ ሕቶ ድመፀ እዩ ምክንያቱ ናይ ትግራይ ርኢና ኢና ከባቢ ፍርቂ ሚልዮን ሰብ መይቶም እዮም ዝብሉ ነዚ ሓደ ሲቪል ወር ወይ ናይ ውሽጢ ኩናት ንዝነበረ ኮንታይ ንክገብርዎ ንክፍውስዎ ሓደ 2 ዓመት ሙሉእ እዩ ወሲድሎም ሕጂ ናይ 2 ሃገራት ኩናት ክንደይ ክወስደሎም እዩ ኣይፈልጥን ኢኻ ሕጂ ኣብቲ ስክፍታ ኣነ እውን ኩሉ ግዜ ይሰማማዐት ስክፍታ ኩሉ ግዜ ዘሎ እዩ ወገነይ ክሪኦ ከሎ ኣራይ ቴንክ ዩ ማለት እዚ ክትብሎ ፅናዕኩም እዩ ብኤርትራውያን ሸነኽ ምክንያቱ ጉዳይና እሱ ስለዝኾነ ኤርትራውያን ስለዝኾና እቲ ዞባ ከዓ ስለዝትንክፈና ኢና ንዛዕባ ዝንዛረበሉ ዘለና ከምቲ ክትብሎ ፅናዕኩም ኣሜሪካ እቲ ቀንዲ ፖሊሲ ኣብ ብፍላይ ከዓ ኣብ ኣፍሪቃ ንኢትዮጵያ ከም ሓንቲ መልሕቕ ከም ተሪኣ ካብተን 4 ዞባታት ግብፂ ደቡብ ኣፍሪቃ ከምኡውን ከዓ ኒጀርያ ራብዒተን ኢትዮጵያ ሕጂ ብፍሉይነት እያ ትሕብሕባ ብፍሉይነት እያ ትሪኣ መሻርክታ እያ ረብሓ ኣለዋ ገለ እዚ ኩሉ ክንብሎ ፀናሕና እዩ ኣብቲ ናይ ኣልጀርስ ስምምዕ እውን أو حسه نصومسي سي تقبل ناي مملكات دوب نخبر يسرعون إذا كله نقص هنا مودة أو كبار الإسياس ده تليمونا دوب زبال حج كلا أو ترجمي ولن قلب مبال أبتي دي ماركيت قبروا لز قبوز نبرة ساعات إثيوبيا ونبوق استقبلوا وأنا كلتنا دوبات تنسيرو سلاموي رجعت بزهر نجار كيزازم تعنكفوا مالتي يكون بر إيرترا نزقول ده إذا حجونا بستفر اللي أقطع مثال كل علو يجبوا أمي زبلو بزحات مهارات كم زخمهم الله نزمل كوتهم كونغرس أمريكا نتوم ناتهم كونستوينسي نار علوس
እዚ ጉዳይ እዚ ማዕልዎ ንክረክብ ክደፍቅሉ ይግባእ ገለ ዝበሃል ዘረባ ኣሎ ሓደ መዓልቲ እውን ናብዚ ኣርእስቲ ዝሒዝና ንካፍዓሉ ንኸውን ሕጂ ግን ክቕፅል ናብቲ ናይዛ ኣኼባ እዚኣ ከለካ ሳሙኤል ንሳ ናይ ኣብዛ ናይ ኣሜሪካ ትብል እወ እቲ ብኤርትራውያን በዚያ ክንውድይና ስምዕዎ ዶክተር እዩ ዝሕጂ ዛረብ ዘሎ ሰለስቲዮም ኣገደስቲ ኣርባዕትዮም ኣገዳሲ ዝኾነ ርእቶ እዮም ዝህቡ ናቶም ፖለቲካዊ ርዲት ኣብ ዘይገድስ ርእቶ ናቶም ግን ከም ምሁራት ዜጋታት ናይ ኤርትራ ክንሰምዖ ይግባእ ቀርብ ስግኣት ኣብዚ ናይ ትማሊ ብዙሕ ኣይተዘርበሉን ኣነ ግን ኣይመስለንን ኣብዚ እዋን እዚ ካብቲ ተመክሮ ናይ ትግራይን ናይ ኣምሓራን ኣብይ ኣብ ልዕሊ ኤርትራ ኩናት ከፊቱ ኣብቲ ዞባ ክግርግር ክህሉ ቀንዲ እዛ ናይ ትማሊ ኣኼባ ኢትዮጵያ ኣብ ሓደጋ ኣላ ዶክተር ኣብይ ከዓ ንኣብነት እዚ ናይ ምስ ኦሮሞ ግንባርና ሓርነት ኦሮሞ ዝነበረ ዝርርብ ማይ ካሜራ ኣብኡ ነይሩ እዩ ዋላ እቲ ተሳታፋ ይኹን ግን ኣብቲ ከባቢ ነይሩ እዩ ካብቶም ናይ ፕሪቶሪያ እውን እዩ ስለዚ እዛ ናይ ዳሬሰላም እቲ ናይ ፕሪቶሪያ ዘይምትግባሩ ኣብ ኢትዮጵያ እቲ ንኣብነት እቲ ግንባር ሓርነት ኦሮሞ ሲ ንሕናቶም ናይ ኦሮሞ ሓይልታት ኩላትና ተኣኪብና ናይ ኦሮሚያ ጉዳይ ፀገምና ንፍታሕ ኢትዮጵያውያን ኩላትና ተኣኪብና ናይ ኢትዮጵያ ጉዳይ ንፍታሕ ናይ ኣብይ ዝነበረ ርእይቶ ግን ኖ ግንባር ሓርነት ኦሮሞ በትኩም ኣውርዱ ኣብ ስልጣን ነካፍለኩም ገለ ዝብል ናይ ላዕሊ ላዕሊ ነይሩ ሕጂ እቲ ናይ ግንባር ሓርነት ኦሮሞ ምስቲ ናይ ኣሜሪካ መርገፅ ዝሰማማዕ መስል ኣብዛ ናይ ትማሊ እውን ምስ ፋኖ ክትዘራረቡ ኣለኩም እያ ትብል ምስ ሓይልታት ኣምሓራ ንበሎ እዚ ናይ ፕሪቶሪያ ከዓ ክትግበር ኣለዎ ሕጂ እዚ ኩሉ ከሎ ኣብ ኢትዮጵያ ዶክተር ኣብይ ኣብ ኤርትራ መጥቃዕቲ ገይሩ ወይ ከዓ ጎቢጡ ናብ ዝገደደ ዞባዊ ዕለቕለቕ ክኣቱ ዞባ ድሌት ዘለዎም ኣይመስለንን ዋላ ኩሎም እውን ዘስመሩሉ እተን ሃገራት ኣብ ስግኣት ከም ዘለዋ ዋላ እቲ ዶክተር እዚ ማይክል ሃመር ነቲ ጉዳይ ክነኣሶ ከሎ ብሰላማዊ መገዲ ብንግዲ ክብል ከሎ ነቲ ናብ ኩናት ምኻድ ወይ ከዓ ናብ ባሕሪ ምውናን ዝብል ንዕኡ ንምልስላስ ይመስለኒ እምበር ኣሜሪካ ኢትዮጵያ ደጊፋ ሰቂላ ትርኢ ዝብል ኮንክሉዥን ከብፅሓና ኣይክእልን ይመስለኒ ናይ ትማሊ እዛ ቶፒክ ከም ትሪእዋ ዘለኹም ብዙሕ ዓይነት ስክፍታታት ፈጢራ ዘላ ጉዳይ ምዃኑ እቲ ናይ ኣሜሪካ መርገፂ እውን ጎቦ ከም ዝኾነ ንፁር ከም ዘይኮነ ኣብቲ ዞባ እቲ ብተደጋጋሚ ተዛሪብና ኣለና ኮይኑ ተሪፉ ግን ናይ ኣሜሪካ መርገፂ ንፁር እዩ ንኢትዮጵያ ነታ ሃገር ካብኣ ዝፍለ መናእቲ አንከር ስቴት ዝጥቀሙላ ዝነበሩ ኤሪያ ኦፍ ኢንፍሉወንስ ናቶም ቀስ በቀስ ናብ ጅቡቲ ናብ መን ኢኻ ትብላ ናብ ኬንያ ገፆም ሙቭ ገይሮም እዮም ኦልሬዲ ናይ ሴኪሪቲ ዲልስ ናቶም ምስኦም እዩ ዘሎ ኤውሮፓዊ ሕብረት ይኹን ካልኦት ሃገራት እውን ገጅፍ ኢንቨስትመንት ናብ ኬንያ እዮም ዘቕንዑ ዘለው ኦልሬዲ ካብ ኢትዮጵያ ስክፍታታትን ህድማን ከም ዘሎ ንርኢ ኣለና ትሕቶ ግን ንኢትዮጵያ ኣብኡ ከላ ክገድፍዋ ዝኽእሉ ሃገር ግን ኣይኮነትን ምክንያቱ ታሪካዊ ምትስሳር ኣለዎም ልዕሊ ኩሉ ድማ ኤውሮፓ ይኹን ኣሜሪካ እቲ ሃገር ፋሕ ክትብል እውን ኣይደልዩን እዮም 120 ሚልዮን እንታይ ዓይነት ፀጥታዊ ፀገም ክፈጠር ከም ዝኽእል ስለ ዝርድኦም ስለዚ ኣብ መንጎ ኤርትራን ኣሜሪካን ኣብ መንጎ ኤርትራን ኢትዮጵያን ድሕሪ ኮይኑ ትምርጮም ኩሉ ግዜ ኣሜሪካ ኢትዮጵያ ያምርጮም እዚኣ ንፅርቲ ኮይና ትስማዓና ኣብዚ ሓንቲ ገለገለ ምናልባት ከም መዘናግዕ በዚያ ንጀምር ኣብዚኣ ደስ ክትብለኩም እያ ናሰማዕኩም ፅንሑም ጊቭ ሚ ሰከንድ ንመለስ ክሳብ ንጅምር ንእሽተይ ካብዚ ኣኼባ ኣይኮነን ብሓፈሽኡ ዘሎ ስምዒታት እምበር እዚ ኣኼባ ሞ ብንፁር ከርዲ ዝኾነ ኣኼባ ስለ ዝኾነ ከምኡ የለን ተቐንዲ ሻቅሎቶም ከማን ዶክተር ኣብይሲ ነቲ ናይ ኣሜሪካ ወለዲ ወይ እንዳፈቑ ቅድሚ ዓይነይ ዘይትርዱ መሪርዩ ኩሉ ናፍቆትኩም ወለድና ሰላምታ ይብፃሕ እዛ ቪድዮ እዚኣ ሕልፍ ክብል ከለኹ ኣብ ትዊተር ረኺበ እያ ካብ ቲክቶክ እያ መፅያ መስለኒ 60 ዓመቶም ዘብዕሉ ዘለው ሰብ ፀጋን ደስ ዘብሉ ወለድን እንዲኦም ሕጂ እታ ቪድዮ ናቶም ምስ ረኣኹም ምናልባት ንኣኹም ግን ልብኹም ተረስርሰልኩም ትኸውን ኢለ የቐሪበ እያ ኣይሆፕ ነዚኣ ትሪኡ ዘለኹም ኩልኹም ከምዚ ዓይነት ሂወት እንተኾነ ንወለድኹም ኣብ ከምኡ ከብዕሉ ክትረኽብዎምን ክንረኽቦምን ምስኦም ክንከውንን እንተዘየለ ድማ እቶም ወለዲ ዘለና ድማ ከምኡ ዓይነት ደረጃ ከብፅሓና ሰናይ ምንዮተይ ክገልፅ ይደሊ ኣብቲ ናይ ፖለቲካ ከይሰገርኩ ከለኹ ምናልባት ሕጂ ሓንቲ ግጥሚ ከስማዓኩም እየ እዛ ግጥሚ እዚኣ ብጣዕሚ መሳጢት እያ ኩላ ክሰምዓ ይንኽእል ኢና ግን ረትስልስና ፋሕ ጭንግራሕ ንበል ከም ተንደቅ
ክድስቕ ከበሮ ጭድድ ፍንጭሕ ክብል ጸልማት ገጹ ኸብርሆ ፋሕ ጭንግራሕ ንበል ከምተን ደቂ ዛግራ ታይ ዝዓብስ ሓድነት ንጓዓዝ ብሓበራ ፋሕፋሕ እንተብል ናይ ብሩህ መጻኢና ይደምሰስ ታሪኽ ዛንታ ሓድነትና ኣብ ምብትታን እዩ ዘሎ ብሩህ መጻኢና ብትንትን ከም ጨንገር ፋሕፋሕ መልክዕና ብትንትን ከም ጨንገር حسم تسألائنا تبع عقوا خضرر متنو خالكو قرفوا حنقرني خنبر حد النزان تايو تطوعي زمنات نحنا نلبم كابو أم سعونا يحوات بروه متسأل لنا تحي معنا التسلام اي قربيت ملا من تقهري ربي يرحم كاتب له أب حزن أب كبري التخرسيان قربيت ملا من تتعيتا أب مرعو أتب له انقو حبك عكا قويتا راح أقو تفنتت تتعامت بتلقي دقول كافلة تقوم طلو خمسة فيه نطرت قربيت سقر دوبال لحوخا بقام قال بهلي زمسل نعخا أويت كاسميعي ولا تزير الأكا أب حزن كاخن طبق رؤسو خنقنا ملكا أتاود أكل حماسي نزند حموخا أتاود سراي سنحيت زنداد ديخا أورا خافلة تدرت بدوبات حد النزان تايو فحي والولودات كم عد قالي انفحفح نبل مقل بعليت الكل ببان ديرانا نتكل ووارديانا وطينا فقيانا خنقط حالنا كنتنو إخن عرّ كل سقرينا خندي زيت سقر أبايكم يدفن دكير أبايكم يدفن دكير يدمسس زيما يدفع تحدما نحنا نلبم كابوم نعنا سمعنا اتبع طباح خمي يمثل مسقرنا اتبع الجلبي طقا جطباب شعت بهيرات حدينا تبولخا ايتمنهم تعمد كيغروخا اتبدو بسسوا ودنا رحوخا ناورا جودي نيرو ملس انتبلوخا طرقم بالحلفو كساب زابلوخا اتسهوتاي بين عمير استقبر برخا منت ميكاد نيرو حتت انتبلوخا صوصواي مخانو امين كاي منميخا إرترا مزمورا حنت زبانديرا عبياتنا تمقل أب عسر تعسرا قوزي زينة بالله نشطلو متقادرا ددن بناحيزنا بسلام كنا إرترا مو تفرسنا بكل التكاير تانا حل ما خللنا نبهاجر كسكر تاجر كبانديرا نور دامو نقول يسمر مالنا نسك من شرقي زبلا نفاس زمل بلا حمد اني زنقدو زبلا زناب تحت حبرا زبلا عطمد انجيقانو منفسي زيطورا مسير طورا سماتات إيترا يدمسس زيما يدفع تحدما نحنا نلبن كابوم نحنا سمعنا طعام أزياد دستبل سنة باباوي سرحتيا كمل ساينا فرقنا ساينا زلنا really brilliant wow ولا حنت زربازو سخلي كونن قالوا سنة بابنياتا دما رخيب له لا تسلسن دسوانا جاي ما من البعض كم سجاجر زيانتك آيات أتكاخن داي زي مخرو صوي تتكاخن داي زي مخرو أبو تتكاخن داي زي فكرو لتاريخنا نبرق قبرو مننتنا نبرق قبرو ولا خيرنا بعد يسكيرو قلب حكي موقف تعصير جنرال حر كورينيل كديع مسيسي مصوم تسلفو نزا خمتي عند حرات كيكاسي زل على معارك شلمك يا جنرالي قال يلو حجفت عود قينات بتي خمس متو تعوت تاشم غيروا ناي جنرال معاركانكا هاجركا بمخدعكا خا قاليلوسي سكوم تدي قال خمتات قال عينها حجي حوخ ابزخونه يكون مس حو انا يخليني حساب لك وان داي كتمص تخليها بس حلو أتحساسوا درجة ناي سبات أتحساسوا ناسي مس جزينا معبلنا سفحن زخيدي أنا قد معسنا عمل زنبركو درجة أتحساسوا نزعج زلقو حدا خونا يكن مس جزينا سفح كان بمكان حجي حنسب بجيجا من قد صدي فيه خلاص بتاع الصدفة خدوفو يكون كان لك هتصرف كندا يسب سر رقم عيسى كايدا تدفع أبوز حسابها حنصار نشتي بقال الشتات تبلمو أكن خاب ألم لما بيلك حسكا نو أنا عمزي وي ونجزيته ومس نفسه أبكم يسوي نعيت أتيو وسين وازو لتا وساني تفلتنا تاي شجرات ميرو تاي زقل ميرو وز
ኣይትፈልጥን ኢኻ ኣይትፈልጥን ኢኻ ሕጂ ኣብ ክንዲ ግዜ ብጣዕሚ ለባም ዘረባዩ እዚ ስዕድ ብርሃኑ ዝዛረበ ዘሎ ከምቲ ጥዑም ዝኾነ ስነ ጥበባዊ ስራሓቱ ኣብ ዘረብውን ብስለት ከም ዘለዎ ንርኢ ኣለና እንታይ ዝብል ዘሎ መንእሰይ ብዝኾነ ይኹን መንገዲ ኣብ ዝኾነ ይኹን መንገዲ ክኸይድ ይኽእል እዩ እንታይ ከም ኮይኑ ካልእ ኣርስቲ እዩ ምክንያቱ ብዙሕ ምክንያታት ክህልዎ ስለ ዝኽእል ኣብታ ሓደ ሰብ ግን ምስ ተረድኦ ሓደ ኩነታት ምስ በርሃሉ ምስ መፀ ኣበይ ነርካ ኢኻ እንታይ ዝኾንካ ኢኻ እናበልካ ነቲ ሰብቲ ኣብቲ ናይ ቀደሙን ናምፃኻ ትገብሮ ፈተነታት እዚ ነቲ ሰብ እናዓበየ ክኸይድ ከሎ ክቕየር ንቡር እዩ ገረብ ጥራያ ዘይትቕየር ኣብ ሓደ ቦታ ትነብር ሰብ ይቕየር እዩ ሓሳባቱ ይቕይር ኣረዳድኡ ይቕየር ዳስዋይ ኮይ ካብ ሓምሻይ ናብ ሻብዓይ እናሓለፈ ዝኸይድ ሰብ እናተምሃረ ምስ ከደ ደረጃ እናወሰኸ ስለ ዝኸይድ ስለዚ ብዙሓት ነገራት ድማ ይቕየሩ ብፍላይ ብፖለቲካ ናይ ኤርትራ እንተሪኢኻ ድማ ፖለቲካ ጥራይ እንተሪኢናዮ ኣብ ዝሓለፈ 5 ዓመት ጥራይሲ ክንደይ ምቅያራት ርኢና ኣለና so many changes ትማሊ ምስ ኢትዮጵያ ከመይ ዝበለ ፍቕርን ገለን ተስፋን ዝነበረ ሎሚ ኣብ ምትፍናን ናይ ውግእ ተበፂሑ ኣሎ ድራማቲክ 380 ዲግሪ ካብቲ ሓደ ገፅ ናብቲ ሓደ ገፅ ተቐይሩ ኣሎ ማለት እዩ ስለዚ ብርቱዕ ምቅያራት ኣብ ዘለዎ ግዜ ሰባት ኣረዳድኦም ኣተሓሳስቦም ኣጠማምቶኦም ብዛዕባ ነገራት ክቕየሩ ናይ ግድን እዩ ብምውሳኽ ድማ እቲ ኩነታት ናይ ኤርትራ ናበይ ገፃ ትኸይድ ኣላ እንታይ የጋጥም ኣሎ እቲ ህዝቢ እንታይ ይኸውን ኣሎ እቲ ሃገር እንታይ ይኸውን ኣሎ ፀላእታ እንታይ ይኾኑ ኣለዉ ናበይ ገፆም ይኸዱ ኣለዉ ነዚ ክርኢ ከሎ ሰብ ፖለቲካዊ ኣጠማምቱ ክቕይር ይኽእል استراتيجيناتو كغير خيل اكايدو كغير خيل مقالست كغير خيل this is very normal زي normal كوين ديس ماكات خوينا انت خوينكا you are not normal كبلا كايد لاني because كنديزا عينت لو طابزلو كنتات تمساسالي حساب حيزاك خيد تبل تلها probably of course تي اب غونز بي ارتراز نبره مرغتيو ويكا رديتو كغيرالو كبلا يكلني قرب كسفح كغلالو نغرات كم زسعد برهان خلا زغل اقفح كطمتهم كغلالو صليمن صعدان نغرات يكونون اتي تقاوم ويكا دلاي فتح زنبره كل يكون نتحجر كتفاز دلي وي حماقنا تازدلي يلن مالت يكون ويكا مغابريا ناي كالوت كوين خسرح زسرح يلن مالت يكون كن بزح كابت دلاي فتح زبال دما كاب لبو بملو حساباتو فتحيا بهاجرو قوام بهاجرو صبوق نغر بهاجرو حج كمص سلازليو زصعر زلو منالبات تي دغاف نبلو زلنا نو قسيلو خغبريو مجمريات هاجر وحسنتا خر ترغاغص ኣለዋ مجمريات هاجر كم هاجر كتقصلن بخليل تغراح ترغصن ኣለዋ زبر ديت ኣለዎ እዚ ኩሉ ሰብ ኣይኮነኩም ርዲ ዘለዎን ከም ዓይነት ተሪ መርገጽ ዘለዎን ካለ ንኽንደይና ክንጽበ ገለ ነገራት ክጅመር ክኽእል ኣለዎ ወላ መሰረት ናይ ለውጥ ክንክእል ኣለና እንብል ሰባት ድማ ኣለና ንኸምኡ ድማ ብዝተኻለና መጠን እቲ ንሕና እንደልዮ ዘለና ለውጥ ግን ብዋጋ ናይ ሃገርና ክኾን ካይንደልን ኢና ወይ ድማ እቲ ዘሎ ቶም ጸላእቲ ናትና ዲሞክራሲ ይኹን ናትና ፍትሒ ደይኮነስ እቲ ሃገር እያ ተድልዮም ዘላ ስለዚ ምስቲ ህዝብኻ ኮይንካ كمي جركا مستزبخا تقراريبكا تجانانيخا ترداديكا تخيد دامبر كمي جركا نام ببتتان تخيد نعوك نتبابع وي نعوك ندقف اين دلنينا كلتا فيديوهات اللوانا هجي حانتي اتا مجمر يزراني حطو نايا مزعبا فرانا ايتوبيا ابناسنا تيرترات كون كلا داخليتكن كابز ارساتنا تيوتز بالتياغن لبيستان كفتنيا نسمعها بليز لايك قبرو ليتس جو تخاتلتنا يحطنيهم بلعبا تاخون كازي تمرعخا تايخون كا نابرخا زي محيشكا إلو محطني أنا خا مچم خمتي أقدمة تزاركو لك لعلي زي لعلي نابرخا ختم محيش زكاوي زي الزكا زي كونا نسو زكا ناكا مورالن ناكا خالتن ناكا فلتتن نديو تاسيس لزغنكو تاسيس لزعبه بزح نجارات قديرني لس زأمنكو نفسي بزح ناي حدار دليت هاي قبركن تي أنا زول لصفسي كما يكاي الساقيله أنا تحلنا سايت حققت النراب نفسينا تي ودي زول لس يعدون جيتني أنا كوا خمزي له تسأجمي ناي ما نسأجم زلني ما أنا تربيشه توم زعبيني بقع كوينه زعب يقول عس انتي جبر بزبل المبر نعخات مسلسي سنة نعخا ما خات سقمتي خلتت سقم بخلتت سقم زي شجارة خويني ما تخاف قبلي
ንሱ ማለት እዩ እምበር ሓዳር ምፅባእ ገለ ይኮነን ግን ሲ ሓዳር ገይረ እንታይ ክኸውን እዩ ትብለኻ ሞ ባይታታት ከዓ ሲኢንካ ኢኻ ባይታ ዝገበርካ ድሕሪ ባይታ ኩሉ ተዳኸመ ተዳሂልካ ኣቦና ደን ሲኢንካ እቶም ዘዕበዩኻ ኣይሓለየሉካን ከምቲ ዝግባእ ኣይሓለየሉካን ኣይሓለየሉካን ማለት ሲ ሓልዮት ጠፊእዎም ዘይኮነስ ንዘኽታም ከምኡ ይግበር ኢሎም ኣምንም ሰብ ኣቦና ዲ እንተሕፅየ ብሰብ ዘኽታም እዩ ኣዲኡ ዝሞተቶ ተኸመናሓሽ ኣዲኡ ዝሞተቶ ሲ ኣኩኡ ረክብ ጥዑይ ኣኮ ረክብ ኣቦኡ ዝሞቶ ሓውቦኡ ረክብ ኣነ ኩሉ እየ ሲኢነ ሓውቦ ሲኢነ ቡቕዓኮ ሲኢነ ከምዚ ስለ ዝኾነ እቲ ዝገብሮ ሓዳር ወደይ ከምዚ ኣነ ዝረኸብክዎ ከይረክብ ፈሪሄ ብቑዕ ኣይኮንኩን ኢለን ነፍሰይ ስለ ዝፈረድኩ ሓዳር ኣይገበርኩን ማለት እዩ ዋው ከቢድ መልእኽቲ እዩ ኣይደኖ ወዲ ጀበሊ እዩ ዝበሃል መስለኒ ብጣዕሚ ሓዚነ ኢትስ ቨሪ ሳድ ከምኡ ክኸውን ኣይግብኦን እዩ ነይሩ ኣይ ዊሽ ካልኦት ሓዳር ናቱ እንጌራ ኣለዎ ኣምላኽ ናቱ መንገዲ ኣለዎ ኢሎም ዝእምንዎ እንተዝረክብ ፅቡቅ ነይሩ ሕጂ እውን ስቲል ግዜ ኣሎ ግን ብጣዕሚ ልብኻ ትትንክፍ መልእኽቲ እያ እቶም ኣይ ቲንክ ኣዝዩ ለባም ሰብ እዩ ኣብ ቪድዮታት ናቱ ይመፀኒ እዩ ግን እዚያስ ሕማቕ መዓልቲ ውዒልካ ተጋጊኻ ጥራይ ክብሎ ዝኽእል ካልእ ክብሎ ዝኽእል የብለይን እዚያሲ ዋላ ንምንታይ ክበድ ነይሩ እዚያስ ገለ ነገር ክትግበር ኣለዋ ሕጂ እውን ግዜ ስለ ዘሎ እቶም ትፈልጥዋ ይሆብ እዚኣ ምኽሪ ከምኡ ኢልኩም ትመኽርዎ ትኾኑ ኢለ ዝኣምን ዝመኽርዎ ስለ ዝሰኣነ እውን ኣይብልኒ ኣብ ኤርትራ ዝመክር ኣይትስኒኻ ኣብዚ ደገ ኢኻ ምናልባት ዝመክር ክትስን ትኽእል ግን ኣይ ፈልት ሶሪ ምናልባት ካልኦት ድማ እዚኣ ነገር ዘይሰማዕኩማ ክትህሉ ትኽእሉ እሞ መምሃሪ ክትኮነኩም ትኽእል እያ ብዙሕ መንእሰይ ስለ ዘለና ኣብ ደገ እዚኣ ሓሳብ እዚኣ ስምዕዋ እሞ ሕሰቡላ ናትኩም ርእይቶ ድማ ሃቡላ ክብል ኢለ ኣቕሪበ እያ ናይ መወዳእታ ቪድዮ ናተይ እዚኣ እያ ክትከውን ሃገረ ኤርትራ ኣነ ዘለና ሕቶ ኣብ ናይ ናፅነት ኤርትራ እዩ ኣብ ናይ ናፅነት ኤርትራ ብሓደ ሓደ ዘረባ ክትሰምዖ ከለካ መለስ ካላን ፈረመ ናፅነትና ወሲድና መለስ ተደይፈርም ነይሩ ናፅነት ኣይምወሰድናን ዝብል ዘረባ ንሰብ ይሰምዕ እቲ ክንደይ ጀጋኑ ኣጥፊእና ድምፃና እዩ የቀኒየለይ ኣብ 1991 ቅድሚ እዚኣ ሕቶ ኣብዚኣ ነራ ሓንቲ ከሲልካ ብፍላይ እዞም ዕብይ ዝበሉ ነዊሕ ሓብሲ መወዳእቱ ከም ሕብረተሰብ ኢና ንረፊ ኣይትቃፀ እየ ዝብል ፍልልይካ ፅብብ ምስ ሓውካ ኣይትቃፀ እየ ዝብል ፍልልይካ ፅብብ ምስ ሓውካ ኣይትቃፀ መልእኽቲ እያ ነዊሕልኩም ሰሪ ኦኬ ናባኸ የሉ ካብዚ ዝሓተትናዮ ካብዚ መለስናዮ ደይ ተባሃለ ነገር ንህዝቢ ኤርትራ ትሕልፍዮ መልእኽቲ ተልዩ እንታይ እዩ ከምኡ እዩ ሓድነትና ነጠንክር ሃገርና ነፍቅር ብዋዛ ዝመፀት ኤርትራ ኣይኮነትን ኣዘኽቲማትና ኣቑሪራትና ዝመፀት ኤርትራ እያ ብደም ኣቦታትና ብደም ብዕፅምቲ ኣሕዋትና ብደም ኣዴታትና ዝመፀት ኤርትራ ፍልይቲ ዝገብራ ንሳ እምበር ኣነ ሕጂ ዕድመይ ካብ ኣብ ኤርትራ ዛዕበኾስ ኣብ ካልእ ዓዲ ዛዕበኾ እንዲላ ዝበዝሕ ግን እታ ኤርትራ ደመይ እያ ንዓይ ንኣብነት ማለት እዩ ኩሉ ኤርትራ ውስ ብታሪክ እያ መፅያ ኤርትራ ስለዚስ ብዓድና ዋጋ ዕዳጋ ይነቶ ዋው ሶ ፓወርፉል ሶ ኣብታ ናይ ኢሳያስ ክንከይድና ብጣዕሚ ፅቡቅ ዝኾነ ዘረባ ኢና ክንሰምፀን ኢና ኣብታ ጉዳይ ናይ ናፅነት መለስ እጂ ኣብ 1991 ዘይኮነ ኣብ 1980 ናፅነትና ብሓይሊ ጠበንጃ ዘይኮነ ብሕጋዊ ፖለቲካዊ መገዲ እውን ከነረጋግፆ ኢና ተባሂሉ ናይ ረፈረንደም ሓሳብ 1980 የተኣወጁ 1991 ኣይኮነን መፅኡ ህዝቢ ኤርትራ ብቃልሱ ካብ ዝዕወት ዝጠራጠር ሰብ እኳ ተዘይነበረ ናይ ግዜ ናይ ሰዓት ምናልባት ነፍሲ ወከፍ ነናቱ ግምት ነይርዎ ክኸውን ይኽእል ኣብ መወዳእታ ግን ብሕጋዊ መንገዲ ረፈረንዱም ጌርና ከነረጋግፆ ከም ዘለና ሽዑ 91 ዝመፀ ይነበረ 91 ምስ ተረጋገፀት ናፅነት ብግብሪ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ከቃላጠፈልኩም ምእንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሰሚዕኩም ተገበርኩሞ ዝኾነ ይምሓሸን ተባሂሉ የለን ንሕና ንናፅነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ከዓ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንዘልን ኢና ተሰሚዕና ክነቀላጥፎ ምስ ኣብ ኣዲስ ኣበባ ዘሎ መንግስቲ
عركنا محزنات لذقنا مسؤول تسامعنا حجنا سنة كنا مسوي دمانتنا سنة مسرح خنا قلاطفو عين الدليلنا إلنا أبينا قوم تزيقون رفرندوم كقاعدة يخلينيو تباهيلو رفرندوم حبرات هجرات هاي كافلان ينتهيلو نا عالم محبرسة بستفل عليه حادثات وخمس ساتفو غيرنا رفرندوم كنا قاعدين تباهيلون تموجت اللي يشعو ناشعو سندات حدا بحدا خمدر بصو تذكرنا هذا نبرنا نقولت كحلافنات نازي وانزي نازي ولدوزن زي كونه نمسع ولدتات ترجم سلازلوو ناصنتنا خدمنا خفيلنا تقاليسنا زمصانايو ابرس مخانو اما يمود اتاسعتو بفيرمان بقلمنا يزخونه يكون حيلي زي كونه بناي حزب ኤርትራ ድምጽ ክረጋገጽ አለዎ نحن زتكب ናይ ብሓቂ ብስለት ዝነበረ ቃልሲ ከም ዝነበረ ቃልሲ ህዝቢ ኤርትራ በዚ ትሪዮ ብቕልጽሙ ብመስዋዕቱን بدمون بعصمتون زمصون اصنسي انتاوايو نعاي كم زبلني يلوسي بعرفون تفلطوا قبل خلنا يرجن نت كل زغبروا تخكلنيا مزازمو خغبروا له كل عالم لخاوي اي ثينك كابيز مسات حساب كوين يسمعني كاب محر زطلمو زنبرو كاب محر انصارهم زنس زنبر حيلتاتن اسلالفانا عالمن سلازي تمارو ازياتهم منالبا تقمط يلون كمصونا يخوليهم زبل مايند سيت سلازي نبرهم كوني خليو تزبلت منقدتات ولا واقع جزين توسدلهم تتخكلنيا بفلاي دما اب اثيوبيا زنبرهم رديتن مرداتان دما انالكا اي سومناي سالستي دحري 6 عامات اب 9 شمنتن دحيرو دما حج نريلنا تحسبنا اثيوبيا انتي كون كم زغلتي صبو غيروم استغنزبو كم زنبرو يبرهالكا مالتي اب لانكاستر هاوس فرم ناسنت ወይ بخال استفلالي መንገድ ዝዋሃበና ናጽነት አይንደልና በሕጋው መንገዲ ዓለም ዝፈልጦ ህዝብ ኤርትራ በሙሉ ዘምጾሉ ናጽነት ኢና እንደል ተባይሊ ናጽነት መሲ መንግስት ኢትዮጵያ በቀረባ ይኹን ብሩሕ ወጽቡቅ ድልየትኩም በስተፈላልየ መንገዲ ኣብዚ ጉዳይ እዚ ኢድ ነይሩ ወይ ሊዛረብ ንኻሊ ፖለቲካዊ ዕላማ እንተዘይኮይኑ ኣብ ታሪክ ዝተመርኮሰ ሓቂ ሁሉን መሰልናን ህላዌና ናጽነትናን በቃልስና ጥራይ ዘይኮነ በሕጋዊ መንገዲ ብናይ ህዝቢ ኤርትራ ሙሉ ተሳታፍነት ዝመፀበር ብቡራኬ ወይ ድማ ብቅዳስ ብዝኾነ ይኹን ለግሲ ናይ ዝኾነ ሓይሊ ከም ዘይመፀ ዘጊንካ ነቶም ባህልቱም ርግጋፅ ሕማቕ ይመስለኒ سو تزربا بتخكل بريهاتلنا خدكون زي تاريخ زي دما كل تمنسي نوس ولدو كفلطون بتتغاغامي ابرسو كتوان كمزلو اثيوبيا يكون ناي برايم مينستر ملس زيناوي يكون كال فريمو زهابو ناصنت كم زي بلو بنصور ቋንቋ تسمعوا صنيكم ازي مسل التاريخ بتتغاغامي كغبريزي سب كابزي كمهار كمزلو لك كمتي بدمون عصمتون تقاليسن ناصنت زمصه نزا حجر ملمع دما نفس وكف زيغا لومديو بتمرتو بغنزبو بغلبتو بحنقولو بزخونه يكون منقدي ابو ونكواسا كاب حجي مس نفسو قالاتيو من البات المدرخ بتدغاغامي تصاويت نغبرالنا اناي هوب تصاويتنا ود ملس نخركب امو اتزغبر زلو بتي بتوريزم كوينو تزبي نهاغرو زنقدلو نهاغرو اتيون حزبو زردالو بتمرتات زصغنالو حكمنا حكيم بحكمنا استمهار بحكاي بحكمنا خيدو بنات اديو كيلت مسغغار ديو نحكايم زمهر منقد مفتار ديو كال ناي كال تمرت بقع زلو دما بيونيفرسيتي ديو اب كولج كيدو ديو اب هاي سكول كيدو اب جونيور كيدو اب elementary كيدو اب مالطانات كيدو عقم زبركتلو كال ناي موياو بقع زلو دما اب استفلالي اكالات ناي تحبرتسب بمخات تكالات مقبار ديو نتوم زلو تكالات بقعتهم كما عبلو استفلالي ابركتون قبرلو كل سب بزخولو نفس وكف سب كم حلف نتكوز دلا زغل زلو اب عدو انفست قبرو زلو بلان كل وكخلالو مغنياتو نهاجر نقطبا زعبي وفريو قبر سناي محبر بقبر سناي محبر يتعبني هاجر قبر سناي محبر شجرات نجزيو خفتاخل مفتوحون كونو خليه تزعبي يجن سب دكان تجيرو دحاني تجيرو جردين تجيرو كال عين تكالات تجيرو فابريكاتات تجيرو اتكال حزبي سرح يركب مدبي يركب نجارات قربات يركب بوغير دما تقطبع يعبي نوشتاو هاجر خون نوصاي سدد تجبر نوصاي شرف يمت ات هاجر دما بخمزي كعب زخل بتي وريدنا زلو كنتات بزحت سديدنا سلازلنا نتعدل تتكيبنا هاجرنا مهناس دما حلافنت كنسكم نو حلافنت وكنا كنكيد دما يصوعنا بالكو نايلو مارستاب زغودي بليز لايك غبرو سبورت غبرو ابالات نزي channel كون نابلكو نايلو مارستاب زغنو دينا ابكالك ساب نراخب صصبق يمنيلكم يغفكم يفلينا ኣብ ሂወትና ሱርበት ተኻውለው ጥኽንገብር ንደልዶ እምበኣር ንደልን ተኾይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንክ ብናፃነት ባንክ ዘገልግል ዘሎ ንዓኻ ንኸገልግል
ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል